ወንጌል ዮሐንስ ምዕራፍ 6 ኢየሱስ ን5,000 ሰብ ከም ዘጽገበ ቁጥሪ 1 ድሕሪ ኢየሱስ ናብ ማዕዶ ባሕሪ ገሊላ ንስኻ ባሕሪ ጥብርያዶስ ከደ ብዙሓት ህዝቢ ከዓ ኣብ ሕሙማት ዝገበሮ ተኣምራት ርእዮም ነበሩ እሞ ሰዓብዎ ኢየሱስ ድማ ናብ ከረን ደይቡ ኣብኡ ምስ ደቀ መዛሙርቱ ተቐመጠ ፋሲጋ በዓል ኣይሁድ ድማ ቀረይቡ ነበረ ሽዑ ኢየሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩ ንፊልጶስ እዚኣቶም ምን ትኽበልዑስ እንጌራ ካበይ ክንዕድግ ኢና በሎ እቲ ክገብሮ ዝደለዮስ በዓሉ ፈሊጥዎ ነበረ እሞ እዚ ዝበሎ ምእንቲ ክዕዘቦ እዩ ፊልጶስ ከዓ ናይ 200 ዲናር እኳ ቆቁራስ ኣይበጽሖምን እዩ ኢሉ መለሰሉ ካብቶም ደቀ መዛሙርቱስ ሓደ ንሱ ከዓ እንድርያስ ሓው ስምዖን ጴጥሮስ 5 ጎጎስ ገምን 2 ዓሳ ዘለዎ ቆልዓ ኣብዚ ኣሎ እዚኣተን ግና ንኽንድዚ ዝኣክል ሰብ እንታይ ይጠቕማ በሎ ኢየሱስ ከዓ ኣቐምጥዎም በለ ኣብታ ቦታ እቲኣ ከዓ ብዙሕ ሳዕሪ ነበረ ሽዑ ተቐመጡ ቁጽሮም ከዓ 5,000 ሰብኣይ ዝኣኽሉ ነበሩ ኢየሱስ ነቶም ጎጎታት ኣልዒሉ ኣመስጊኑ ነቶም እተቐመጡ ሃቦም ካብታ ዓሳታት ከዓ ከምኡ ከከም ዝደለይዎ መቐሎም ምስ ጸገቡ ድማ ደቀ መዛሙርቱ ዝተረፈ ቆረርስ ሓንቲ እኳ ኣይትጠፍእ ኣክብዎ በሎም ስለዚ ኣከብዎ ተረፍ እቶም ዝበልዑ ካብተን 5 ጎጎስ ገም 12 መሶብ ቆረርስ መልኡ እቶም ሰብ ከዓ ነቲ ኢየሱስ ዝገበሮ ትእምርቲ ምስ ረኣዩ እዚ ብሓቂ እቲ ናብ ዓለም ክመጽእ ዘሎ ነቢ እዩ በሉ ኢየሱስ ድማ መጽኦም መንዚዖም ከንግስዎ ከም ዝደለዩ ፈሊጡ ከም ብሓድሽ በይኑ ናብ ከረን ኣግለሰ ኢየሱስ ብማይ ከም ዝኸደ ቁጥሪ 16 ምስ መሲሕ ደቀ መዛሙርቱ ናብ ባሕሪ ወረዱ ኣብ ጃልባ ኣትዮም ከዓ ናብ ስግር ባሕሪ ናብ ቅፍርናሆም ከዱ ጸልሚቱ ነበረ ኢየሱስ ናባታቶም ገና ኣይመጸን ነበረ እቲ ባሕሪ ግና ብርቱዕ ህቦብላ ስለ ዝነፈሰ ይናወጽ ነበረ 25 ወይ 30 እስታዲዮስ ምስ ከዱ ከዓ ኢየሱስ ባሕሪ እናኸደ ናብታ ጃልባ ክቐርብ ከሎ ሪኦም ፈርሁ ንሱ ግና ኣነ ኣይትፍርሁ በሎም ሽዑ ናብ ጃልባ ከእትውዎ ደለዩ እታ ጃልባ ከዓ ብእቡ ናብቲ ዝኸድዎ ዘለዎ ምድሪ በጽሐት ቁጥሪ 22 ንጽብሒቱ እቶም ኣብ ስግር ባሕሪ ደው ኢሎም ዘለዉ ህዝቢ በጀካ ሓንቲ ጃልባ ካልእ ኣብኡ ከም ዘይነበረት ደቀ መዛሙርቱ ጥራይ ንበይኖም ከም ዝኸዱ እምበር ኢየሱስ ናብታ ጃልባ ከም ዘይኣተወ ምስ ረኣዩ ግናኸ ካልኦት ጀላቡ ካብ ጥብርያዶስ ናብ ጥቓ እታ ጐይታ ምስ ባረኸ እንጌራ ዝበልዑላ ቦታ መጻ ሽዑ እቶም ህዝቢ ኢየሱስ ኮነ ወይ ደቀ መዛሙርቱ ኣብኡ ዘይምህላዎም ርእዮም ንሳቶም ድማ ናብተን ጀላቡ ኣትዮም ኢየሱስ እናደለይዎ ናብ ቅፍርናሆም መጹ ኢየሱስ ናይ ህይወት እንጌራ ከም ዝኾነ ቁጥሪ 25 ኣብ ስግር ባሕሪ ምስ ረኸቦ ከዓ ረቢ መዓዝናብ ዝመጻኻ በልዎ ኢየሱስ ድማ ትደልዩኒ ዘለኹምሲ እንጌራ ስለ ዝበልዓኹምን ዝጸገብኩምን ኢኹም እምበር ተኣምራ ስለ ዘርእኹም ከም ዘይኮንኩም ብሓቂ ይብለኩም ኣለኹ ወዲ ሰብ ኣቦ ንሱ ከዓ ኣምላኽ ሓቲምዎ እዩ እሞ ነቲ ንሱ ዝህበኩም ንዘለዓለም ህይወት ዝነብር ብልዒ እምበር ንዝሓላፍ ብልዒ ኣይትግበሩ ኢሉ መለሰሎም ስለዚ ንሳቶም ግብሪ ኣምላኽ እንገብርስ እንታይ ንግበር በልዎ ኢየሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎም ስለዚ ርኢና ክንኣምነካስ እንታይ ትእምርቲ እሞት ትገብር እንታይ ከትገብር ኣለኻ ኣቦታትና ከምቲ ክበልዑ ካብ ሰማይ እንጌራ ሃቦም ዝብል እተጻሕፈ ኣብ በረኻ ማና በልዑ በልዎ ሽዑ ኢየሱስ እቲ ካብ ሰማይ ዝወረድ ንዓለሙን ህይወት ዝህብ ናይ ኣምላኽ እንጌራ እዩ እሞ ነቲ እንጌራ ሓቂ ካብ ሰማይ ዝህበኩም ኣቦ እዩ እምበር ነቲ እንጌራ እቲ ካብ ሰማይ ዝሃበኩምሲ ሙሴ ከም ዘይኮነ ብሓቂ ይብለኩም ኣለኹ በሎም ሽዑ ንሳቶም ጐይታይ እቲ እንጌራ እቲ ካብ ኩሉ ሳዕ ሃበና በልዎ ኢየሱስ በሎም እንጌራ ህይወት ኣነ ናባይ ዝመጽእ ኣይጠምን ባይ ዝኣምን ከዓ ከቶ ኣይጸምእን እዩ ግናኸ ከምቲ ዝበልክኹም እዩ ርኢኹምንስ ኣይኣመንኩምን ኣቦይ ዝህበኒ ዘበለ ናባይ ክመጽእ እዩ ነቲ ናባይ ዝመጽእ ከዓ ከቶ ንወጻኢ ድርብዮን እየ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ንወዲ ርእዩ ብኡ ዝኣምን ዘበለ ናይ ዘለዓለም ህይወት ክረክብ ኣነ እውን በታ ድሕረይቲ መዓልቲ ከተንሶ እዚ ፍቓድ ኣቦይ እዩ እሞ
ካብትንሱ ዝሃበን ዘበለ በታድሕረይት መዓልቲ ከተንስኦ እምበር ሓደኳ ከይጠፍእ እዙን ፍቓድ እቲ ዝለኣኸኒ እዩ ቁጽሪ 41 ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ እየ ስለ ዝበለ ኣይሁድ ብዛዕባኡ ኣጉረምረሙ እሞ እዝስ እቲ ኣቦና ድዩ ንሕና እንፈልጦም ኢየሱስ ወዲ ዮሴፍ ደይኮነን ከመይ ኢሉ ደኣ ካብ ሰማይ ወረድኩ ይብል ኣሎ ይብሉ ነበሩ ኢየሱስ መሊሱ በሎም ንሓድሕድኩም ኣይተጉረምርሙ እቲ ዝለኣኸና ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን ኣነ ድማ በታ ድሕረይቲ መዓልቲ ከተንስኦ እየ ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ ኣሎ እቲ ካብ ኣቦይ ዝሰምዐን እተመሃረን ዘበለ ኸዓ ናባይ ይመጽእ በጀካ እቲ ካብ ኣምላኽ ዝኾነ ነቦ ዝረአዮ የልቦን ንሱ እዩ ነቦ ዝረአዮ እቲ ብኣይ ዝኣምን ናይ ዘላለም ህይወት ከም ዘላቶ ብሓቂ እብለኩም ኣለኹ እንጌራ ህይወት ኣነ እየ ኣቦታትኩም ኣብ በረኻ ማና በልዑ እሞ ሞቱ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ እንጌራ ህይወት ኣነ እየ ካብዚ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ ቁጽሪ 52 ስለዚ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ንሓድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበልዓኹም ደሙውን እንተዘይሰትኹምሲ ህይወት ከም ዘይብልኩም ብሓቂ ይብለኩም ኣለኹ ስጋይ ዝበልዕ ደመይ እውን ዝሰቲ ናይ ዘላለም ህይወት ኣላቶ ኣነ እውን በታ ድሕረይቲ መዓልቲ ከተንስኦ እየ ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ ሕያው ኣቦ ከም ዝለኣኸኒ እሞ ኣነ ስለ ኣቦይ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ እቲ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን ነዚ እንጌራ ዝበልዕሲ ንዘለዓለም ብህይወት ክነብር እዩ ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ እተዛረበ ቃል ዘለዓለማዊ ህይወት ቁጥሪ 60 ብዙሓት ካብ ደቀ መዛሙርቱ ነዚ ሰሚዖም እዚ ዘረባ እዚ ጭንቂ እዩ መን ክሰምዖ ይኽእል በሉ ኢየሱስ ድማ ደቀ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈሊጡ እዚ ዶ ይዕንቅፈኩም ኣሎ ወዲ ሰብ ናብቲ ቀደም ዝነበሮ ክዲብ ከሎ እንተ ትርእዩ ደኣ ከመይ እዩ መንፈስ እዩ ህያው ዝገብር ስጋስ ገለ እኳ አይጠቅምን እዩ እዘን ኣነ ዝነገርኩም ቃላት መንፈስ እየን ህይወት እውን እየን ኢየሱስ እቶም ዘይኣምኑ ኣየኖት ምዃኖም እቲ ዘትሕዘውን መን ምዃኑ ካብ መጀመርታ ፈሊጡ ነበረ እሞ ዘይኣምኑ ግና ኣብ ማእከልኩም ኣለዉ ስለዚ ድማ እቲ ካብ ኣቦይ እተዋህቦ እንተዘይኮይኑስ ናባይ ክመጽእ ዝኽእል የልቦን ዝበልኩኹም በሎም ቁጥሪ 66 ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ ምስኡውን ኣይከዱን ስለዚ ኢየሱስ ነቶም 12 ንስኻትኩም ክትከዱ ዶ ትደልዩ ኣለኹም በሎም ስምዖን ጴጥሮስ ከዓ ጎይታይ ንስኻ ናይ ዘላለም ህይወት ቃል ኣለካ ናብ መን እሞ ክንከይድ ንሕናስ ንስኻ ክርስቶስ ወዲ ሕያው ኣምላኽ ምዃንካ ኣሜንናን ፍሊጥናን ኣሎና ኢሉ መለሰሉ ኢየሱስ ከዓ ኣነስ ን12 ዶ ሓርየኩም ኣይኮንኩን ሓደ ካብኣትኩም ግና ዲያብሎስ እዩ ኢሉ መለሰሎም እዚ ዝበለ ከዓ ብዛዕባ ይሁዳ ኣስቆሮታ ወዲ ስምዖን እዩ ክትሕዞ ዘለዎ ንሱ እዩ እሞ ንሱን ካብቶም 12 ሓደ እዩ